ኣብ ከባቢ ኦም ሓጀር ዝለምዕ ዘሎ 3200 ሄክታር ዝሽፍን ክረምታዊ ሕርሻ ከታይ ኣብ ጽቡቕ ደረጃ በጽሒሎ ምጸብጻብ ወኪል ሪና ማንኤል ተስፋይ ኣዘይ ብርሃነ ከተወርበያ ኣብ ከባቢ ኦም ሓጀር ዝርከብ ብኮርፖሬሽን ጥሪትን ዘራእትን ኤርትራ ዘምዕ ዘሎ ክረምታዊ ሕርሻ ከታይ ኣብ ጽቡቕ ደረጃ ከም ዝርከብ ኣካየዲ ስራሕ ሕርሻታት ዞባ ደቡባዊ ምዕራብ ኣቶ ሓይሊ ዝገሃብ ተሓቢሩ نيرينا بزهاو حبريتا أتو حيلزجي أب كتاب 3200 هكتار مشلا بلتوغن سمسمن لميع كمزلو مزلو كرامات دما محرس أب جزء بمثل سالون زاجي زخانة تريو بالع سلازيلن زي مسكن مهرتك عفسو تثبيت كمزلو عميتو كتاي كساب أسران شدشتن هكتاري زقمت جينا خاب زهجيت نتقومول لنا أزين أوسيو جينا سفح زبالة مدب سرح يحتنا له مدب كا أبقى صالح مدب حيثنا خنصر حلو إيتي مدبنا أبزد حلفة عمتات مشيلة أتوصنيهو في الله يفتز حلفة كنمي 3 عمل زنبرة صبقت مشيلة ترخيب ويو بتاعم نقول سبد فلطة أبزد كون دحريت جن مستفعل عليه مغنياتات نص زخون مزرعي تصنيهو عمي نبى شوعة تميتي شو تميتي هكتار مشيلة زرعينا نيرنا دحان زخون أتوتي قرو ترخيبه حجيجن أقدمنا بمنقال كور شوعات مجمريا نقلي بمجمار بدحريو أبعلت أسران حمشتن ورشوعاتها زري جميرنا حجي اتقال مشلا أمولات بسحلو اتخالخا نشتي أمسحين كالنا له مالتي عاب كل التشحن 11 استبقى سحر الشاكتاي نتفتاتو بتساتفو هزبي عاب تكباب الزركب أوالات حيلتات مكل خالين هزبا وسراويتن كم زعمم زدغسواتو حيلزجي عاب زوان زي نيت أهيين قوسيان عمامي كايدلو كم زلو عفليتو እዚ ከምዚ ልንከሎ መንግስቲ ኣብ ከባቢ ኦም ሓጀር ብዝናብ ክረንትን መስኖን ዝለምዕ ሕርሻን ምስፋሕ ብዝለዓለ ይሰርሕ ከም ዘሎ ብምግላጽ ድማ ኣስታ 30,000 ሄክታር ዝሕረስ መሬት ንምድላው ኣብ ቀጻሊ ዕዮ ከም ዝርከቡ ኣብርሂው ነበርቲ ናይቲ ከባቢ ኣብ ዝሃቦ ርእይቶ ኣብ ከባቢኦም ዝሰላሳ ዘሎ ዓበይቲ ልምዓታዊ መደባት ብቐንዱ ንረብሖም ምዃኑ ተረዲኦም ንምዕዋቱ ብዝሓየለ ውዳበ ከም ዝሰርሑ ኣረጋጊጾም ሰራዊትን ህዝብን ተዓጢቕና ነዚ ጉዳይ ዝሕዝና ኣለና ማለት مغنياتو رابحنا هزبن رابحنا منقستن سلازغونه إذا قرأت إذا سقام مودعتا سقام مقرأ تعاتقنا له سلازلنا ندحريت نقول القداء يلن إذا قرأت إذا خمزرا خايو طبق كرمتي زلو مغنياتو نحنا خات طبق كرمتي مسو قنو سراويتين هزبن تعاتقنا إذا قرأت إذا المعنا بقفري مسنا أملاك تحويسو أفريق نبتحخا تدالينا لنا عواتي عمي عواتي سقازي سقانا كلنا بتعمي حقوس تسمعنا سبعينا سبيتنا سراويتنا تمهارنا أبجي تساتفنا ببقعة نسرح لنا أبن الزوبا جندع محضرات كبابي عد شما متكل أبيتن شبحن ببجزيو زقات مسبرتي عقمات جريفاتن مقلي وحيزن مكلخال نتفتات محرس مدفع من قصري ماشنري بموفرات مع أمام السلاسلون حلا في بيت صحفت منيستر حرشات تنو الزباطو خيداني يحدقون إرينا بزهب وحبريتا اتيناي مفواس امام بسلسلين محدارات كبابية بشحن كل 200 هكتار كم تسلاسل حبيروم زي بجنزب لعلي 7.5 مليون نقفال تمنعيو اب مخعبات توت عبياس تواصو كقبر تسفات نبيرو كم زلو استغاسي اتو خيداني حروستوت قراوتهم بقبوك كتاتولو تلابيوم حروستات بوغنوم قدم حجي ناي ولقي دوزرات تخاريمن قلبتهم حويسومن قصالي سعرتات يكايدو كان تنبرو ادمع وصيت كم زي رخبلو بمذكر اذا حجي بمنقسلو تغيرو لهم زلو دقف عب فتح كم زخونه قليصوم أبوان حرنا توقال سجميرون هزبيا من نقاحن مزنقعن عب إجام زنبرم زلو ناي مدرخ دراما كمتي أفلم عمتات ناس الناس جمروس لزي كالسلان من بربارو سعرتاتي كايد اللو ملو تحستو غازتنيا شويت قبر برهان الدالي الله تنسعينا مدرخ درامان محيالن من معبالن أبركتو عبت عودو زنتفون زملكتهم أكلاتن كعزز عبت مويا زنتف زلو سنت بواين أزخاخيرهم
ናይ መድረኽ ድራማ ኣብ ሃገርና ካብ እዋን ሓርነታዊ ቃልሲ ጀሚሩ ንህዝቢ ኣብ ምንቕቓሕን ምዝንጋዕን ዓብ እጃም ከም ዝነበሮ ዝተቃሰ ስነ ጥበባዊ ኤፍሬም ካሕሳይ ኣብ ዝተፈላለዩ ሃገራውያን በዓላት ይቐርብ እኳ እንተኾነ ከምቲ ኣብ ፈለማ ዓመታት ናጽነት ዝነበሮ ደረጃ ከም ዘይኮነ ብምጥቃስ ንምብርባሩን ናብ ዝበረኸ ደረጃ ንምብጽሑን ዓብ ስራሕ ይጽበዮም ከም ዘሎ ኣነጺሩ ናይ መድረኽ ድራማ ኣብ ኤርትራ ኣዝዩ ፍትው ዝበለ ስነ ጥበባዊ ኤፍሬም ኣብዚ ግዜ እዚ ምስ ባህላዊ ጉዳያት ትግደፍ ብምትሕብባር ሞባእ ዘርእስታ ያታዊ ድራማ ኣብ ሰሙን ሓደ ግዜ ኣብ ሲኔማ ኣዝመራ ንህዝቢ እናቕረቡ ነቲ ስራሕ ኣበጋጊሶሞ ከም ዘለዉ ካብ መምረቕታ ክሳብ ሕጂ ድማ ልዕሊ 5000 ህዝቢ ከም እተዓዘባ ብምጥቃስ ኣብ ቀረባ እዋን ድማ ኦቴሎ እትብል ብዊልያም ሼክስፒር ናይ ዝተደርሰት ትርጉምን ሰዓት ሓደ ናይ ለይቲ እትብል መበቆላዊ ድራማን ንምቕራብ ኣብ ጥዑቕ ልምምድ ከም ዝርከቡ ኣብሪሆ እቲ ሱር ክሳኣን ስለ ዘይብሉ ጽባሕንጎ ንምምላስ እውን ኣሸጋሪ ክኸውን ስለ ዝኽእል ባህላዊ ጉዳያት እናቱ ልዕል ጻዕር ብምግባር ተማሃሮ እናሰልጠነ ኣብ ዓመት ሓንሳእሲ ናይ መድረኽ ድራማ ዝቐርበሉ ኣጋጣሚታት ነይሩ ማለት እዩ ነዚ ዛሞባ ሓንቲ ካብተን ኣብ መምረቕቶም እዞም ተማሃሮ ዘቕርብዋ ብኡ መጠን ድማ ብጉንበት እውን ናብቲ ሃገራዊ በዓል ተረኣየ ሕጂ እውን ክንሪኣ ኢልና ወሲና ምክንያቱ ካልእ ድራማታት ነዳሎ ኣለና መዓልታት ተሪፍዋና ኣሎ ናብ መድረኽ ክቐርባ ማለት እዩ ስነ ጥበባውያን ዘርእሰናይ ተስፋይን መለስ ንጉሰን ብጊድኦም ብዝተፈላለየ ምክንያታት ተጎናዲቡ ዝጸንሐ ናይ መድረኽ ድራማ ናብ ንቡር ንምምላስ ዝግበር ዘሎ ጻዕሪ ንመንእሰያት ስነ ጥበባውያን ከም ዘተባብዖም ብምሕባር ነዊሕ ሰረትን ልዑል ተቐባልነትን ዘለዎ ዕዮ ጥበብ ስለ ዝኾነ ደረስቲ እጃሞም ከበርክቱ ጸዊዖም ከምቲ ዝነበሮ ሰንበት ንኩሉ ማሕበራዊ ቁጠባዊ ነቲ ህዝቢ ፈትሹ ንስራሕ ዝነበረ ዕዮታት ኣይጸንሐን ሕጂ እቲ ከምዚ ኢሉ ምግጋት ናይ ባሕቂ ዝሕጉስ ምክንያቱ ስልጠናታት ክወስዱ ጸኒሖም እዮም 8 ዓመት ዳርጋ 9 ዓመታት ብምዕቡል ኣገባብሲ ስልጠናታት ክወሃብ ጸኒሑ ትምህርቲ ኮርሳት ክወሃብ ጸኒሑ ኣብ ስማፑን ክሳብ ናይ ኮሌጅ ትምህርቲ ይወሃብ ኣሎ ግን ፍልጠት ተወሲዱስ ኣብ ግብሪ ኣይጸንሐን ከምዚ ኢሉ ምጅማሩ ሞኻቲ ሰንበት ምምልኡ ናይ ባሕቂ ዝሕጉስ ነገር እዩ ምክንያቱ ሰብ ሎሚ በቲ ዲጂታል ቪዲዮ ክሪኢ ይኽእል ብሞባይል ክሪኢ ይኽእል ናይ ፊልምታት ሙዳውን ኣስዒብሎ እዚ ግን ቀጥታ ምስተዓዘብቲ ስለ ዝኾነ እቲ ምርኢት ፍሉይ ነገር እዩ ነቲ ሕብረተሰብ ከዓ ኣብ ተፈላለየ ማሕበራዊ መዳዩ ክፍውሶ ዝኽእል ጥበብ እዩ ንሕና ከዓ ሕጉሳት ኢና ማለት እዩ ንዑ ክንደፍኣሉ እቲ ኣርት እውን ኣብኡ ዝንፀባረቕ ብትኽክል ምክንያቱስ ፐርፌክሽንሲ ኣብኡ እዩ ዝርአ ከመይ ይወስእዎ እንታይ ይገብሩ ሰብ ፊት ንፊት ክረኽቦም ከሎ ብሓላፍነት መፂኦም ደው ኢሎም ኣብ ቅድሚኡ ክዛረቡ ከለዉ እቲ ብልጫና ብዓውዱ ምውሳእ ዝሰልጠኑ መንእሰያት ብወገኖም ኣብ ዝሃብዎ ርእይቶ ናይ መድረኽ ድራማ ገጽ ንገጽ ምስ ተዓዛቢ ዘራኽብ ብምዃኑ ኣብ ምምዕባል ናይ ምውሳእ ብቕዓትካ ኣዝዩ ሓጋዚ ከም ዝኾነ ብምሕባር ቀሲሞሞ ብዘለዉ ስልጠና ነቲ ብፊልም ተዓቢሉ ዘሎ ሞያ ናብ ንቡር ንምምላስ ብዕቱብነት ክሰርሑ ምዃኖም ብምጥቃስ ዝምልከቶ ኣካል ዘለዎም ሕፅረታት ከማልኣሎም ተላብዮም ከምቲ ካልእ ፊልም ገለ ኣይኮነን ኣቲኻ ውሽጥኻ ስምዒትካ ተውፃሉ ፊት ንፊት ምስተዋሳኢ ኮንካ ትዛረበሉ ነተን ዝተወሰና ሰዓታት ኣፍታ ድራማ ክሳብ ዘለኻሲ ንስኻ ካልእ ሰብ ኢኻ ማለት እዩ እቲ ጥበብ ደስ ኪሉ ጸኒሑ ደቂሱ ጸኒሑስ ብተስእ ኮይኑ ይስማዓኒ ከም ዝተበራቢሩ ኣሎ ገለ ሓይሊ ከም ዘድልየኸ ስታይ ገብረካ ምሻሉ መልእኽትስ ኣለዎ ንስቕልካ ኣይኮነን ተበጊሱ ዘሎ ከምዚ ጾርሲ ኣለና ማለት እዩ ከምቲ ቀደምና ኣሽኸለና ወይ ነዚ ኮርስ ዝኸይወሰድና ኣብዚ ውድድር ምብፃሕና ከምቲ ንሪኦ ዝነበርና ዘይኮነስ ከምቲ ዝፀንሐካስ እንድዕ ብጣዕሚ እንድዕ መግለፂ ይሰአናሉ ኣብኡ ነበረ ማቴርያል ብደቂ ክላስና በቶም ተምሃሮ ናህና እዩ ዝስራሕ ነይሩ ሜክኣባት ብተምሃሮ ናህና እዩ ዝስራሕ ነይሩ ከምዚ ንዓናስ ኣብ ኮሚታት ይደገፍ ደልየና ማለት እዩ ከም ዝግበርዎ ከምዚ ወላት ኣለውና ሓያላት ሰባት ኣለውና ኣብ ተምሃሮና ማለት እዩ ግን ገለ ነገር ሓገዝ የድልየና እዩ ማለት እዩ ብዙሕ የድልየና ሓገዛት ኣብ ዞባ ደቡባዊ ቀይሕ ባሕሪ ኣብ ልዕሊ ደቂ ኣንስትዮ ጥዕናውን ስነ ኣእምሮውን ሳዕቤናት ዘለዎ ሃሳይ ልምድታት ንምውጋድ ዝዓለመ ጎስጓስ ተኻይዱ እቲ ኣብ ኩለን ንኡሳን ዞባታት ዝርከቡ መራሕቲ ሃይማኖት ዓበይቲ ዓዲ ልምዳውያን ማሕረስትን ከንሸብትን ዝተሳተፉ ኣስተምህሮ ንሳዕቤናት ሃሳይቲ ልምድታት ብሓፈሻ ምክንሻብ ደቂ ኣንስትዮን ሳዕቤናቱን ሕጋዊ ተሓታትነቱን ድማ ብፍላይ ዝገልጽ እዩ ነይሩ
ኣብቲ ጎስጓስ ንመኽንሻብ ደቂ ኣንስትዮ ዝኽልክል ኣብ 2007 ዝወፀ ሕጊ ብዝምልከቱን ሰፊሕ መብርሂ ተዋሂቡ ዋና ዳይሬክተር ክፍሊ ማሕበራዊ ኣገልግሎትን ኣቦ ወንበር ኮሚቴ ምክልኻል መኽንሻብን ኣብቲ ዞባ ኣቶ ሕመድ ዓሊ ኣብ ዘስምዖ ቃል ተሪኦ መኽንሻብ ደቂ ኣንስትዮ ኣብ ገለ ከባቢታት ዞባ እናነከ ይመጽእ ከም ዘሎ ብምግላጽ ንዝያዳ ድማዕ ውፅኢት ሕብረተሰብ ብሓፈሻ ወለዲ ድማ ብፍላይ ኣበርክቶኦም ክዕዝዙ ተላብዩ ተሳተፍቲ ብወገኖም እቲ ንዘመናት ብልምዲ ክካየድ ዝጸንሐ መኽንሻብ ጓል ኣንስተይቲ ዘኸትሎ ሃስያ ክግንዘቡ ስለ ዝኸኣሉ ንምውጋዱ ብዝሓየለ ከም ዝሰርሑ ኣረጋጊጾም ድሕሪ ዝሓፃር መሰጋገሪ ዝስዕብ ኣህጉራዊ ዜናታት እዩ ሰናጽሑ ኣብ ኬንያ ምስ ፕሬዚደንታዊ ምርጫ ተተሓሒዙ ሓድሽ ግጭት ከይውላዕ ናይ ቀረባ ተዓዘብቲ ስጋቶም ይገልጹ ኣለዉ ንሳቶም ነዚ ዝሓበሩ ኣንጻር ናይቲ ላዕለዋይ ቤት ፍርዲ እቲ ሃገር ውፅኢት ናይቲ ቅድሚ ወርሒ ዝተኻየደ ምርጫ ክስረዝን ዳግማይ ምርጫ ክካየድን ዝሃቦ ውሳኔ ናይ ተቃውሞ ሰልፍታት ይለዓዓል ከም ዘሎ ድሕሪ ምቅልሑ እዩ ላዕለዋይ ቤት ፍርዲ ኬንያ ኣብ ዝሓለፈ ወርሒ ነሓሰ ንዝተኻየደን ፕሬዚደንት ኡሁሩ ኬንያታ ከም ዝተዓወተሉን ዝሓበረን ምርጫ ዘይስሩዕነት ከም ዝነበሮ ብምሕባር ከም ዝሰረዞ ዝዝከር እዩ ፕሬዚደንት ኬንያታ ኣብቲ ምርጫ ምድንጋራት ከም ዘይነበረ እንተኾነ ግን ውሳኔ ቤት ፍርዲ ከም ዝቕበሎ እዩ ዝገልጽ ዘሎ ይኹን እምበር ደገፍቱ ኣንጻርቲ ውሳኔ ሓድሽ ናይ ተቃውሞ ሰልፍታት ከካይዱ ጀሚሮም ብምህላዎም ኣብቲ ደጊሙ ክካየድ ተወጢኑ ዘሎ ምርጫ ዕግርግር ከይፍጠር ስጋኣት ኣሎ ድሕሪ እቲ ኣብ ወርሒ ነሓሰ ዝተኻየደ ምርጫ ብዝተወልዐ ግጭት ልዕሊ 100 ሰባት ከም እተቆትሉ እዩ ዝሕበር ዳግማይ ፕሬዚደንታዊ ምርጫ ኬንያ ድሕሪ 2 ኣዋርሕ ክካየድ ምዃኑ ላዕለዋይ ቤት ፍርዲ እቲ ሃገር ሓቢሩ ኣሎ ኣብ ኬንያ ምስ ፕሬዚደንታዊ ምርጫ ዝተተሓሓዘ ግጭት ክውላዕ ናይ ፈለማ ከም ዘይኮነ ዘመልከቱ ጸብጻባት ብሰንኩ ሰብኣውን ጸጥታውን ክሳራታት ከም ዝስዕብ የረድኡ ሎሚ 20 መስከረም ወጋሕታ ኣብ ማእከላይ ክፋል ሜክሲኮ ብዘጋጠመ 7.1 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ልዕሊ 250 ሰባት ከም ዝሞቱ ተገሊጹ ብፍርስራስ ኣባይትን ትሕተ ቅርጽን ዝተደብዩ ዜጋታት ንምድሓን ሓያል ጻዕሪ ይካየድ ከም ዘሎ ዝገለጹ ሰብ መዝተ ሃገር ቁጽሪ ግዳያት ክዛይድ ከም ዝኽእል ኣሚቶም እቲ ኣብ ማእከላይ ክፋል ሃገር ዘጋጠመ ባህርያዊ ሓደጋ ኣብ ርእሰ ከተማ ሜክሲኮ ሲቲን ካልኦት ሓያሎ ከተማታትን እውን ንዋታውን ትሕተ ቅርጻውን ዕንወት ከም ዘውረደ 10,000 ሰባት ድማ ብዘይ መጽለሊ ከም ዝተረፉ ይቃላሕ ኣሎ ኣብ ልዕሊ መስመራት ሓይሊ ኤሌክትሪክ እውን ዕንወት ብምውራዱ ልዕሊ 4 ሚልዮን ኣባይቲ ብዘይ ሓይሊ ኤሌክትሪክ ተሪፉ ከም ዘሎ ሰብ መዚ ሲቪላዊ ድሕነት ሜክሲኮ ሓቢሮም ዝሓለፈ 7 መስከረም ኣብ ሜክሲኮ ብዘጋጠመ 8.1 ሬክተር ዝተዓቀነ ተመሳሳሊ ባህርያዊ ሓደጋ 98 ሰባት ከም ዝሞቱ ዝዝከር እዩ ሃገራት ክሊማዊ ለውጢ ንምምካት ንዝተበጽሐ ስምምዕ ከኽብራ ውድብ ሕቡራት ሃገራት ጽውዑ ዋና ጸሓፍቲ ውድብ አንቶኒዮ ጉተረስ ብ19 መስከረም ኣብ ከተማ ኒውዮርክ ኣብ ዝሃቦ መግለጺ እናዓረገ ዝመጽእ ዘሎ ባህርያዊ ሓደጋታት ውጽኢት ክሊማዊ ለውጢ ምዃኑ ብምሕባር ትግባረ ናይቲ ስምምዕ ክቀላጠፍ ተማሕጺኑ ጉተረስ ወሲኹ ኣሜሪካ ካብቲ ስምምዕ ንምስሓብ ዝወሰደቶ ስጉምቲ ዳግመ ግምት ክትገብረሉ ጸዊዑ ኣሎ ኣሜሪካ ካብቲ ስምምዕ ከም ዝሰሓበት ዝሓለፈ ወርሒ ነሓሰ ንውድብ ሕቡራት ሃገራት ብወግዒ ምሕባራ ጸብጻባት የመልክቱ بمسرت تياب كل تشحن 15 ኣብ ከተማ ፓሪስ ዝተበጽሐን ኣስታት 200 ሃገራት ዝፈረማሉን ስምምዕ ክሳብ 2000 ዓመተ ምህረት ኣብ ዘሎ ግዜ መጠን ሙቐት ዓለም ብገምጋም ብ2 ዲግሪ ሴንቲግሬድ ክጎድል ተወጢኑሎ ይኹን እምበር ተን ሃገራት እንትግባሩ ብዕቱብ ይሰርሓ ከም ዘለዋ ዝሕብሩ ክኢላታት ሜትሮሎጂ ትውጥን ክሰምር ዘሎ ተኽእሎ ጸቢብ ምዃኑ ይእምቱ ኩርዳውያን ኢራቃውያን ነፃ ሃገር ንምስራት ዘኽእል ረፈረንደም ተካይዶም ኣብ ልዕሊኦም እገዳ ከተጽንዕ ምዃና ቱርኪ ኣጠንቂቓ ፕሬዝደንት ቱርኪ ረሲፕ ታይብ ኤርዶጋን ዝመጽእ 23 መስከረም ነቲ ስጉምቲ ኣመልኪቱ ምስ ባይቶ ሃገሩ ክዘቱ ምዃኑ ብ20 መስከረም ኣብ ዝሃቦ መግለጺ ሓቢሩ ኩርዳውያን ኢራቃውያን ወጢኖሞ ዘለዉ ረፈረንደም ኣብቲ ዞባ ሓድሽ ግጭትን ዕግርግርን ዘላዓዕል ሓደገኛ ውሳነ ምዃኑ ፕሬዝደንት ኤርዶጋን ገሊጹ በቲ ውጥን ዝተሻቐለ ውድብ ሕቡራት ሃገራት እውን ደው ክብል ወሲኑ ኣሎ بزي كاز العلوى بيت فرد العراق اتي رفرندم كي كايد ابزي سالستزي كم زوسنه يقلص الله اسرائيل سرحات ايران مخاناز قلصتا سبال بونفاري تاب كل ايرا اخران غولان كم زودات حبيرا
نفاريت ب19 مسكرم مستوريا زوداوب كبابي إن زنبيت بميسايل كم توقعت بسبب مزي إسرائيل قالوا مالو يخون بر منغست إيران بإسرائيل نستوها بحبريتا أملكيتو زوز أو مجلسي زاقيت يلن منغست إسبانيا رئيس محدار زوبا كاتالونيا كاب إسبانيا من إسرائيل نعلت حادة تقمتي كايدو مديبون زلو رفرندم نمقصاي زعلمه من كل صار فينانساو باجت زوبا كاي جميرو منغست إسبانيا نتي بترزق أمور رفرندم زوبا كاتالونيا انقاص حزباون محبراون فينانساون باجت هاب مسلات رفرندم كاي وعل حيال مكل صار يكايدن نحققتي أكلات تير إسم محدار راب قدمي فرديك أربو يسوى أنكم زلو تغليزو رئيس محدار زوبا كاتالونيا نتي بمأكلاي منغست إسبانيا توسيل زلو سقومتي زلو تقاومو بمغلاس تي رفرندم دليت حزبتي زوبان من إسعار ستبصحي ستتصوع حساب زخونه بزتوطنلو ككايد مخانيو زغلጽ زلو بريطانيا سعود عربنا بوتادراون ጸጥታውን መዳያት ክትحጋገዛ ዘኽእለን ስምማዓት ከም ዝኸተማ ብ20 መስከረም ሓቢረን እቲ ስምምዕ ሚኒስተር مكلخال بريطانيا ميكائيل فالون مس وراس عراتن منستر مكلخال سعودية محمد بن سلمان بكتما جدة تراخيبو تحرم زتايو كم تختمه مع كنا زينا جليسان انتخونا جن تن مع كنا زينا زرزر نايت سمع زملكت ذهبوا حبريتها لن أول حتى حساس كلتاشان 10 شدشنا بسعودية وقعونا إسراح مبصح الفصمات قدام منستر بريطانيا تريزا ماي بريطانيا بهجرات وشمت بغندو بمكلخال زوعلنا يلعلي 4 بليون دولار وفري كم تجبر قاليس من باراز تقصو سبسبات إذا سمع زي أكل نايتي بريطانيا دحري موسى كاب أوروبا وحبرت نزهل وازمدنا نمسفح تكايدو زلا سعر مخان يحبرو بريطانيا كاب أوروبا وحبرت ناي موسى مسرح بتكايدو زلا وان شركنا توت متى أمس بمأكلاي مبران روح المبرا إيشان زركا بهجرات تجبر كم زلا يزغلاس أبا أمريكا بإلكتريك تنقص أوتوبوس حنساب باتري مس ملأت نلعل 11 كيلومتر كتقعز بمخالة 11 كبروسن مزجبا إذا أبا أمريكا وكوبانيا بروترا زفريت أوتوبوس نتيجة كايرو توقعزون مسلسان 660 كيلووات ساعة إلكتريك خزن زخ الباتري كم تطقمت تحبيرون كوبانيا بروترا 400 بإلكتريك زنقص أسات مساسلة أوتوبوسات مفراي نأقل قلوت كم زبك عيوز حبار كلمة ولو تعلمنا الشغل عليها قراو زعباب زخون اللوز اللوان بإلكتريك زنقص أسات تشكركرتي عبد طلب يرخبا كم زلوا يزق اللاز